ሰላም ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ሓደሽቲ መደባት ንምትእትታው ብእንገብሮ ዘለና ጻዕሪ ካብ ሎሚ ሰንበት ጀሚራ ወትሩ ሰንበት ናባኹም እትቐርብ ሰንበት ምስ ሲነማ ሰመረ እትብል መደብ ንፍልም ኣሎና። ሰንበት ምስ ሲነማ ሰመረ ዝተፈላለየ ትሕዝቶ ዝቐርበላ ኮይኑ፣ መሃሪ፣ ኣዘናጋዒ ትሕዝቶ ዝዓቖፈት ዝተፈላለየ መደባት ተእንግድ እያ። ኣብዛ መደብ ስፖርት፣ ስነ ጥበብ፣ ጥቕስታት፣ ባህላዊ ትሕዝቶ ዝእንገደላ እዩ። ከቕርብ ኣለዎ እትብልዎ ትሕዝቶ እንተሎ ኣብ ሳጹን ኮመንት ኣስፍርዎ። ናብ ናይ ሎሚ ትሕዝቶ ንሰግር ኣሎና። ሰናይ ምክትታል። ንሜሲ ዝመስል ኢራናዊ እቲ ሓቀኛ ሜሲ ብምምሳል ምስ 23 ደቂ ኣንስትዮ ዘይሩ ተባሂሉ። ንሜሲ ዝመስል ኢራናዊ ምስ 23 ደቂ ኣንስትዮ ዘይሩ ተባሂሉ ኣብ ማሕበራዊ መራኸቢታት ዝተጋወሐ ዜና ጸለመ እዩ ክብል ገሊጹ። ረዛ ፓራስትሽ ዝተባህለት ኢራናዊት መንእሰይ ህቡብ ኣርጀንቲናዊ ተጻዋታይ ኩዕሶ እግሪ መሲሉ ብምቕራብ ምስ 23 ደቂ ኣንስትዮ ዘይሩ ክትብል ጋዜጣ ማርካ ቅድሚ ገለ ዓመታት ንሕትመት ኣብቂዓቶ ነይራ። ሜሲ ንሊግ ኤውሮጳ ገዲፉ ኣብ ኣሜሪካ ክጻወት ምስ ጀመረ እውን እዚ ዜና መሊሱ ክጋዋሕ ጀሚሩ። በዚ ዜና ዓቕሉ ዝጸበቦ ንሜሲ ዝመስል ኢራናዊ መንእሰይ ኣብ ገጻት ኢንስታግራሙ፣ "ሰላም ኣዕሩኽተይ፣ መልክዐይ ንሜሲ ብምምሳሉ ምስ 23 ደቂ ኣንስትዮ ደቂሱ" ዝብል ናይ ሓሶት ዜና ብዛዕባይ ኣብ ማሕበራዊ መራኸቢታት ይጋዋሕ ኣሎ። በጃኹም ብናይ ሰብ ዝናን ተኣማንነትን ኣይትጻወቱ። ነዚ ሓቂ ዘይኮነ ዜና ኣይትእመንዎ። ስመይ ከንጽህ ብሕጋዊ መንገዲ ክቃለስ እየ ክብል ጽሒፉ። ፓራስተሽ ኣብ ኢንስታግራም 700,000 ሰዓብቲ ክህልዎ እንከሎ ልክዕ ከም ናይ ሜሲ ኣቃውማ እናገበረ ኣብ ገጻቱ ይልጥፍ። ኣብ ቱር ዲ ፍራንስ ክትዕወት ምልኩዕ ክትከውን ኣለካ። ተቐዳዳማይ ብሽክለታ ኮይንካ ብሉጽ ውጽኢት ከተመዝግብ ምልኩዕ ክትከውን ኣለካ ዘስምዕ መግለጺ እዩ። እዚ ጽቡቕ ትርኢት ዘለዎም ተወዳደርቲ ካብቶም ትሕት ዝበለ ትርኢት ዘለዎም መቀዳድምቶም ኣብ ቱር ዲ ፍራንስ ዝበለጸ ውጽኢት የመዝግቡ ዝብል እዩ። እዚ መግለጺ ብኣብ ዩኒቨርሲቲ ዙሪች ስዊዘርላንድ ዝርከብ ናይ ስነ ህይወት ተመራማሪ ኤሪክ ፖስትማን እዩ ተኻይዱ። ንሱ ካብ 2012 ኣትሒዙ ኣብ ልዕሊ 80 ተወዳደርቲ ናይ ገጾም ሰሓብነት ኣወዳድሮ። ኣብ ዘካየዶ መርመራ ድማ ገለ ውሑዳት ገዲፍካ እቶም ካብ መወዳድርቶም ዝያዳ ሰሓብቲ ዝኾኑ ዕዉታት ኮይኖም ረኺብዎም። ፖስትማን ኣብ መወዳእታ ትርኢት ምስ ኣካላዊ ብቕዓት ምትእስሳር ኣለዎ። እቲ ብሉጽ ሰሓቢ እዩ፣ ምስኡ ተኣሳሲሩ ድማ ብቑዕ እዩ ክብል ደምዲሙ። ኤርትራውያን ተቐዳደምቲ ኣብ ዓበይቲ ቱር ተወዳዲሮም ዓወት ዘመዝግቡ ዘለውስ ምልኩዓት ስለ ዝኾኑ ዶ ወላስ ብሉጻት? መልስኹም ኣብ ኮመንት። ዝኸበርኩምን ዝኸበርክንን ሰማዕትና፣ ኣብ ቢዝነስ ብምንጣፍ እቶትኩም ከተኻዕብቱ ባህጊ ኣለኩም ዶ? እወ እንተኾይኑ መልስኹም ናብ ዋረን ባፈት፣ ማርክ ዙከርበርግን ክወስደኩም። ዓለምና ሃብታማት ኢላ ካብ እትጠቕሶም ሓደ ዋረን ባፈት እዩ። ዋረን ባፈት ዕዉት ኣውፋሪ እዩ። ንመትከላት ህይወት ናይ ዓወት ምስጢሩ ብሕጽር ዝበለ ከብርህ እንከሎ ከምዚ ኢሉ ይገልጾ። ኣብ እቶት፣ ኣብ ንጽል እቶት ኣይትእመን። ካልኣይ ምንጪ ንምፍጣር ካብ ገንዘብካ ወፍሪ ኣካይድ። ኣብ ምህላኽ፣ ዘየድልዩኻ ነገራት እንተዓዲግካ፣ ድሕሪ ሓጺር እዋን እቶም ዘድልዩኻ ነገራት ክትሸጦም ኢኻ። ኣብ ምብህሃል፣ ካብ ዘዋህለልካዮ ገንዘብ ዝተርፍ እንተዘይኮይኑ፣ ካብ ዘህለኽካዮ ዝተርፍ ገንዘብ ኣይተዋህልል። ኣብ ትወስዶ ውሳኔ፣ ንዕምቆት ፈለግ ክትፈልጥ ብኽልተ ኣእጋርካ ኣይትፈትኖ። ኣብ ወፍሪ፣ ንኹለን እንቋቑሖኻ ኣብ ሓደ ዘንቢል ኣይተእትወን። ኣብ ትጽቢት፣ ቅንዕና ኣዝዩ ዝኸበረ ህያብ እዩ። ካብ ሕሱራት ሰባት ክትረኽቦ ኣይትጸበ። ቅድሚ 18 ዓመት ወናኒ ናይ ሎሚ ሜታ ናይ ቀደም ፌስቡክ ዝኾነ ማርክ ዙከርበርግ ተማሃራይ ሃርቫርድ ዩኒቨርሲቲ እንከሎ ብዛዕባ ሓድሽ ሓሳብ ስራሕ ክዛረብ ብምባል ንሓሙሽተ ኣዕሩኽቱ ናብ መደቀሲ ክፍሉ ዓደሞም። እንተኾነ ክልተ ኣዕሩኽቱ ክመጽዎ እንከለዉ እቶም ሰለስተ ግን ኣይተቐልቀልዎን። ማርክ ሓሳቡ ኣቕሪብሎም፣ ተቐቢሎሞ። እንሆ ቢልዮናት ዝረኽብሉ መስመር ኮይኑ። እቶም ክልተ ሽዑ ዝመጹ ኣዕሩኽቱ ሕጂ ዳስቲን ሞስኮቪት ወናኒ ልዕሊ 6.5 ቢልዮን ዶላር ክኸውን እንከሎ፣ ኤድዋርድ ሳቨሪን ወናኒ ልዕሊ 3.4 ቢልዮን ዶላር ኮይኑ ይርከብ። እቶም ሰለስተ ኣዕሩኹ ኣበይ ይህልዉ? ባዕልኹም ገምቱ። ካብዚ ዛንታ ግን ህይወት ብዙሕ ዕድላት ትቕርበልና እያ። ክንቅበልን ክንነጽግን ግን ሓሳብ ናይ ብጻይና ንስማዕ። እንስሳታት ተፍቅሩ ዶ? እንስሳታት ክሳዕ ክንደይ ዕዮ ሰብ የቃልሉ። ዕለታዊ ንጥፈታትና ምስ እንስሳታት ዝተኸበ እዩ። ኣብ ዘይንግምቶ ንጥፈታት ዝሳተፉ እንስሳታት እውን ኣለዉ። ንሎሚ ምስ ኣብ መንገዲ ባቡር ዝሰርሕ ህበይ፣ ቆልዑ ዘጻውት ኣንበሳን ከነላልየኩም ኢና። ሰራሕተኛ መንገዲ ባቡር ዝነበረ ጃክ ዝስሙ ህበይ። ጄምስ ዝተባህለ ኣብ መንገዲ ባቡር ወደብ ኤልሳቤት ኬፕ ታውን ይሰርሕ ነበረ። ጄምስ ኣብቲ መንገዲ ባቡር እናነጠረ ይሰርሕ ብምንባሩ፣ እቲ ዘላሊ ዝብል ሳጓ ተዋሂብዎ ነበረ። እቲ ዘላሊ ሰብኣይ እናነጠረ ዕዮ እናሰላሰለ እንከሎ ሓደጋ ስለ ዘጋጠሞ ክልተ እግሩ ተቖርጸ። ጄምስ ብዘይ ጸገም ዕዮኡ ንምስልሳል ድማ ብ1881 ዊልቸሩ ዝደፍኣሉን ንሱ እናተኸታተሎን እናመርሖን ናይ መንገዲ ባቡር ንጥፈታት ዘሰላስል ጃክ ዝስሙ ህበይ ዓደገ። ጃክ ማለት እቲ ህበይ ነቲ ስንኩል ዋንኡ እናሓገዘ ኣብቲ መንገዲ ባቡር ዕዮኡ ከሰላስል ጀመረ። ሓደ እዋን ንላዕለዎት ሓለፍቲ መንገዲ ባቡር ኣብ ጥቓ ወደብ ኤልሳቤጥ ሓደ ህበይ ናይ መንገዲ ባቡር ምልክት ክቕይር ርእየዮ ዝብል መልእኽቲ በጽሖም። ናብቲ ቦታ ከይዶም ምስ ተዓዘቡ ኸኣ እቲ ጥርዓን ሓቂ ኮይኑ ጸንሖም። እቶም ሓለፍቲ ነቲ ህበይ ብቕዓቱ ምስ ተዓዘብዎ ብቑዕ ኮይኑ ስለ ዝረኸብዎ ብወግዒ ከስርሕዎ ጀመሩ። ደሞዙ ድማ ንመዓልቲ 20 ሳንቲምን ኣብ ነብሲ ወከፍ ሰሙን ከኣ ፍርቂ ጥርሙዝ ቢራ ገበሩሉ። ጃክ ኣብዚ መንገዲ ባቡር ን9 ዓመት ክሰርሕ እንከሎ ሓንቲ ጌጋ ከይፈጸመ ብምሉእ ብቕዓት ኣሰላሲልዎም። እዚ ሰራሕተኛ መንገዲ ባቡር ዝነበረ ጃክ ዝስሙ ህበይ ብዘጋጠሞ ናይ ዓባይ ሰዓል ሕማም ብ1890 ክመውት እንከሎ ዓጽሙ ድማ ኣብ ቤተ መዘክር ኣልባኒ ግራንሃምስቶን ይርከብ። ካብ እንስሳታት ከይወጻእና ብዛዕባ ቆልዑ ዘጻውት ኣንበሳ ክንውስኸኩም። ኣብ 1950ታት ኣብ ቴክሳስ ሕቡራት መንግስታት ኣሜሪካ ሓደ ኣብ ንግዲ ነዳዲ ዝነጥፍ ሃብታም ሰብኣይ ንኣንበሳ ናብ ገዝኡ ብምምጻእ ከም ናይ ገዛ እንስሳ ክሕዞ ጀሚሩ። እዚ ኣንበሳ ዝኾነ ጉድኣት ፈጺሙ ዘይፈልጥ ክኸውን እንከሎ ንቆልዑ ናይቲ ገዛ ድማ ኣብ ዝባኑ ብምስቃል የጻውቶም ነበረ። እዚ ኣንበሳ ክሳዕ ብእርጋን ተሰኒፉ ብሞት ዝፍለ ኣብታ ገዛ ከም ኣባል እታ ስድራ ኮይኑ ነቢሩ። ያታዊ ትሕዞና ንምስትምቓር ከኣ ገለ ማሰ ከነቕርብ። ወዲ ኸንቲባ ደርሶ ዝተባህለ ማሰኛ ንሓደ ካብ ሓርበኛታት ተቓለስቲ ኤርትራ ዝኾነ ወዲ ሙሳ ዝተባህለ ጅግና ከምዚ ኢሉ ማሰ በለሉ። እስከታ ማሰ፣ ማሰ፣ ማሰ። ወዲ ሙሳ ኢኻ ብማይ ገራፊ፣ ወዲ ሙሳ ኢኻ ብማይ ገራፊ። ሓንሶ ወይባ ኢሉካ ዘይጨበጠ ዕርፊ፣ ኣዴታትካ ተኸደንቲ ጥልፊ፣ ሞኽባዕቲ ወ ንሰብኡት ትነፊ። ኣምበላይ ፈረስካ ኣብ ኲናት ቀዛፊ፣ ብሓንቲ ምላሽ ሽሕ ሰያፊ፣ ስጋ ሰብ በሊዑ ደም ዝኻፊ፣ መትረየስ ሽጉጥካ ተዓጻፊ፣ ራውያ ዘጽልለልካ ራውያ፣ በዓል ክንፊ በለሉ ይበሃል። ኣንበጣ ስሚ ሓረስታይ እዩ። ጽዒሩ ዘዳለዎ ግራት ኣትለይ ኣብ ዝበለሉ እዋን ብዕስለ ኣንበጣ ይህምኾም። ኣብ 70ታት ኣንበጣ ምስ ኣሸገሮም ገና ከይጎበዘ እንከሎ ንምጥፍኡ ንኹብኩብታ ቀጥቅጡ ዝብል ኣዋጅ ተኣወጀ። ማሰኛታት ድማ ንኹብኩብታ ንቕጥቅጦ ኣለና፣ ኩብኩብታ ልሳን እንተትህልዎስ እንታይ ዓይነት ማሰ ምስ በለ በሉ። ብስም ኩብኩብታ ኸኣ ነዚ ዝስዕብ ማሰ በሉ። ወይለይ፣ ወይለይ፣ ወይለይ! ብዘይ ዕርቂ፣ ብዘይ ሽማግለ፣ ብዘይ ፍርዲ፣ ብዘይ ምግልጋለ፣ እግረፍ ኣለኹ ጨዓ ገይረ። ኣቦይ እንተዝርእስ ታይ ምገበረ፣ ብሓዘን ግዲ ክቑሎ ምሓደረ። ኣነስ እንተሞትኩ ሓደ ቆልዓ፣ ኣቦ ተለኒ ዝረድእ ብሽዓ፣ ንዓይ ስቕተሉ ቆልዓየ ቆልዓ። ኣቦይ እንተመጸ ግዳ ብጓሂ ጣዕ ከይትብላ፣ ቆልዓትክን ሒዝክን ከይትነብዓ፣ ተስካር ከይትስእና ከሎ መርዓ። ዝኸበርኩምን ዝኸበርክንን ሰማዕትና፣ ሓሳዊ መሸገሪ እዩ። ሓሳዊ ሰብ ይሕሱ ከም ዘሎ ከተለልዮ ኣሸጋሪ እዩ። ክኢላታት ድማ ኣካላዊ ምልክታት ሓሳዊ ብምጽናዕ ሓሳዊ ብኸመይ ነለልዮ ዝብል መጽናዕቲ ኣቕሪቦምልና። ኣብ ኣካላት ዝሕሱ ዘሎ ዝረኣዩ ምልክታት እምበኣር ካብ ዓይኒ ጠማቲኡ ክሃድም ይፍትን፣ ኣእዳውን ኣእጋሩን ብሓደ ዓይነትን ተደጋጋምን ቴክኒክ የንቀሳቕስ፣ ኣእዳዉ ኣብ ውሱን ግዜ ኣብ ክሳዱ፣ ኣፉን ኣፍንጭኡን ኣእዛኑን የመላልስ፣ ክሃድኣሉን ክረግኣሉን ዝፍትን እዋናት መንኩብን ክሳድን የንቀሳቕስ። ምኩር ሓሳዊ ግን ነዞም ነገራት ዘይከርኢ ይኽእል እዩ። ዝሓለፈ ረቡዕ መዓልቲ ፍቑራት ኣብ መላእ ዓለም ብኽብ ዝበለ ጽምብላት ፍቕሪ ከም ዝሓለፈት ተኸታቲልኩም ኣለኹም። ንሕና እውን ትሕዝቶ ሰንበት ምስ ሲነማ ሰመረ ቅድሚ ምዝዛምና ብዛዕባ ምስጢር ዕዉት ፍቕሪ ወስ ብምባል ክንሰናበተኩም። ናይ ፍቕሪ ብርሃን ኩሉ ሳዕ ፍቑራት ክሓልፍዎ ዘለዎም መስርሕ እዩ። እዚ መስርሕ ድማ ንፍቕሪ ቀጻልነትን ውሕስነትን ዝፈጥረሉ። መስሪትናዮ ዘለና ዝምድና ይቐንን ድዩ ዘሎ ይቐንዕ፣ ቁኑዕ ሓድሕድ ሒዙ ይጓዓዝ ኣሎ ድዩ ወይስ ኣይፋል ንኽንፈልጥ፣ ንዝምድናና ማዕረን ተመጣጣንን ኣበርክቶ ንገብረሉ ዶ ኣለና ዝብል ሕቶ ክንምልሶ ኣለና። ዕዉት ፍቕሪ ንምሕላፍ እምበኣር እዚ መስርሕ ነካይድ። ቀዳማይ፣ ነቲ ሓደ ዝገብረና ፍቕራዊ ዛንታ ማለት ሮማንስ ክብሪ ንሃቦ። ካልኣይ፣ ዓመታዊ ነቲ ብዘይ ዘረባ ዝፈጠርናዮ ዝምድናዊ ስምምዕ ንመርምሮን ንሐድሶን። ሳልሳይ፣ ንፍቕርና ደገፍቲ ምስ ዝኾኑ ሰባት ግዜ ነሕልፍ። ራብዓይ ድማ ንኣፍቃሪትካ ወይ ንኣፍቃሪትኪ ደገፍን መሓዛን ንኹነሎም። ዝኸበርኩም ተኸታተልቲ ሲነማ ሰመረ፣ ዝተፈላለዩ ትሕዝቶ ናባኹም እነብለሉ ሰንበት ምስ ሲነማ ሰመረ በዚ ክንዛዝም ኢና። ትሕዝቶ ሰንበት ምስ ሲነማ ሰመረ ዝተፈላለዩ ኣዘናጋዕቲ ሓበርቲ ትሕዝቶታት እነቕርበሉ መደብ ኮይኑ ወትሩ ሰንበት ይቐርብ። ትሕዝቶ ኣብ እዋኑ ንምክትታል ቻነልና ሲነማ ሰመረ ሳብስክራይብ ግበሩ። ላይክ፣ ሼር እናበልኩም ሰዓቡና። ትሕዝቶና ተኸታቲልኩም ርእይቶኹም ኣብ ሳንዱቕ ኮመንት ኣስፍሩልና። ብዝተፈላለየ ትሕዝቶ የራኽበና እናበልና ንሰናበተኩም። ብሩኽ ቀነ።